ዓውዲ፣ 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 ዓውዲ ሜድያ። እምበኣርከስ ዝቕጽል ዘሎ ውድድራትና ድማ ከምዚ ትሪእዎ ዘለኹም ኣብ ሓደ ስዊሚንግ ፑል እዩ በጺሑ ዘሎ። ኣብዚ ስዊሚንግ ፑል እዚ ድማ እዞም ተወዳደርትና ናብ ናይ ውድድር ቦታ ከምጽኦም እየ። ኣብዚ ውሽጢ እዚ ዝተፈላለዩ ሽንጣታት ኣብ ውሽጢ ክኣትዉ እዮም። ነዞም ሽንጣታት እዚኦም ድማ ንውሽጢ ኣትዮም ደልዮም ነቶም ሽንጣ ሒዞም ነተን ኣዋልድ ክቕብልወን እዮም። እተን ኣዋልድ ድማ ልክዕ ነቶም ሽንጣ ሒዘን ተሓምቢሰን ናብ ዝድለ መስመር ንክበጽሓ ኣብኡ ከዓ እቲ ናይ መጨረሻ ናይ ዕዉት መድረኽ ክፍለጥ እዩ ማለት እዩ። እቲ ናይ መጨረሻ ውድድርና ናይዚ ናይ ስዊሚንግ ፑል ድማ እዚ ክኸውን እዩ። ሰናይ ጻንሖት ክኾነልኩም እናተመነኹ፣ ነዚ ቻነል እዚ ሓደሽቲ ዝኾንኩም ስድራ ቤተሰብ ድማ ላይክ፣ ሼር፣ ሳብስክራይብ፣ ኮመንት ብምግባር ተኸታተልቲ ናይዚ መደብና ክትኮኑ ብኽብሪ ይዕድመኩም። ምሳይ ጽቡቕ ደሓንኩም። ትከታተልዎ ዘለኹም እቶም ዕብይ ዝበሉ ብዕድመ ንኣስና ድዮም ዋላ እንታይ ክርዳእና ኣይከኣለን። ክሳብ ሕጂ ብምጭቕጫቕ ኣልባምና ኣጥፊኦምና። እቲ ውድድር ምስኦም ምስቲ ማይ ድዩ ዋላ ምሳይ ክርዳእኒ ኣይከኣለን። ግን ከምዚ ክትርእይዎ ዝጸናሕኩም ኣዝዩ ቅልስ ዝተሓወሶ ምትፍናን ዝበዝሖ ውድድር ከም ዝጸንሐ ከምዚ ክንዕዘቦ ዝጸናሕና ምስክር እዩ። እምበኣርከስ እቶም ገዘፍቲ ከም መጠን ግዝፎም ክእክቡ እኳ እንተሓሰብና ግን ኣይኣከቡን። እቶም ቀጠንቲ እውን ኣብ ገለ ከድምዑ እዮም ኢልና ግን ጸምበለል ኢሎም እዮም ተሪፎም። ክዕወቱሉ ኣይከኣሉን። እቶም ማእከላይ ሚዛን ሒዞም ነዚ ውድድር እዚ ዝተሳተፉሉ ግን ዕዉታት ኮይኖም ወጺኦም ኣለዉ። ኣብዚ ውድድር እዚ ኸኣ ጋንታ ሬድስ ካመልስ ከምኡ እውን ጋንታ ኣዱሊስ ሓደ ዓይነት ኣርባዕተ ኣራንሺ፣ ሰለስተ ለሚን ከምኡ ድማ ሓደ ዘይትቡን ብተመሳሳሊ ብምእካብ ሓደ ዓይነት ውጽኢት ሒዞም ኣለዉ። እንተ ጋንታ ዳህላክ ግን ናይ ዳህላክ ማይ ኣብቲ ናይ ሓፈሻዊ ፍልጠት ውሒጥዎም ከይኣክል ናይ ኣዱላላ ስዊሚንግ ፑል እውን ተዋሒጦም እዮም ተሪፎም። እንተ ኣብ ካልእ ውድድር እንድዒ ድሕሪ እዚ ዘሎ ውድድር ክንርእየኩም ኢና እምበር ክሳብ ሕጂ ወላ ሓንቲ ኣይሐጎስኩምናን ዘለኹም። ጋንታ ሬድስ ካመልስ ከምኡ እውን ጋንታ ኣዱሊስ። እንቋዕ ሓጎሰኩም። ኣዱሊስ። ቀዳሞት ኮይንኩም ተዓዊትኩም ኣለኹም። ኣዱሊስ። ጥንታዊት እያ፣ ኣዱሊስ እያ። ጥንታዊት፣ ጥንታዊት እያ። ሕራይ፣ ሕራይ፣ እምበኣርከስ ዝኸበርኩም ተኸታተልትና፣ እቲ ዝቕጽል ውድድራትና ሕራይ፣ እምበኣርከስ ዝኸበርኩም ተኸታተልትና፣ እቲ ዝቕጽል ውድድር ገና ቀጻሊ እዩ ዘሎ፣ ቀጻሊ እዩ ዘሎ። ብዙሕ ውድድራት ኢና ናባኹም ነሰናድኦ ዝነበርና። ኣብ ኦፕን ኤርያ ዝተኻየደ ውድድራት ኣብዚ ተዛዚሙ ኣሎ። እቲ ዝቕጽል ኣብ ኢንዶር፣ ኣብ ውሽጢ ገዛ ኮይና ድማ ገለ ውድድራት ንዓኹም መዛኒ ዝበልናዮ ኣዳሊናሎም ኣለና። ኣብዚ ትርእይዎም ዘለኹም ስነ ጥበበኛታት ብዙሕ ስራሓት ዘፍርዩ ዘለዉ፣ ኣብ ኣርት ድማ ክሳብ ሕጂ ከይተሓለሉ ኣብ ውሽጢ ዓዲ ሓሊፎም ካብ ውሽጢ ዓዲ ወፂኦም እውን ኣብ ስደት ኮይኖም ብዙሕ ኣበርክቶ ዝገብሩ ዘለዉ ተዋሳእቲ፣ ከምኡ ድማ ድምፃውያን፣ ስነ ጥበባውያን፣ ኢንስትሩመንታል ሙዚክ ዝሃርሙልና እውን ስለ ዘለዉ ማለት እዩ። ከምዚ ኣበርክቶ ገይሮም ክሳብ ኣብዚ ዘሳልዩልና ዘለዉ፣ ነቲ ናይ ኣርት ናይ ጥበብ ናይ ኤርትራ ንኸይወድቕ ሓቦ ገይሮም ዝኸዱ ዘለዉ እዮም እሞ፣ ደጊመ ደጋጊመ ብስመይን ብስምኩምን ከመስግኖም ይፈቱ ማለት እዩ። ኣምላኽ ከኣኒ ይሓግዝኩም፣ ንዓኹም ዝትክኡ ብሉጻት ወለዶ ንኽፈሪ ከኣኒ ናቱ ቅዱስ ፍቓድ ይኹን ማለት እዩ። ሕራይ እምበኣርከስ ናብታ ትቕጽል ዘላ ውድድርና ክንቅጽል ኢና። ጽቡቕ። ንእሽተይ ካብቲ ሕቶታት መዛነዪ ክኾነና ውጽእ እንተላገስና እንታይ ይመስለኩም? ጽቡቕ፣ ጽቡቕ። እዋ፣ ሓሪፍ። ጽቡቕ። ሕራይ፣ ተዘይተጋግየ ተዋሳኣይ ኣለዋ እዛ ግሩፕ እዚኣ። ኣብ ነፍሲ ወከፍ ግሩፕኩም ተዋሳኣይ ኣለኩም። ተዋሳኣይ። እዎ፣ እዎ፣ ተዋሳእቲ ኣለኩም። ጽቡቕ፣ ደስ ዝብል እዩ። ሕራይ እምበኣርከስ ጋንታ ሬትሲ። እዋ። ጋንታ ሬትሲ። ሕራይ። ይርጋኣለም ኣበራ እግሪ፣ ስነ ጥበበኛ ይርጋኣለም ኣበራ እግሪ። ካብዘን ኣብ ዓድና ማለት ኣብ ኤርትራ ዝፈረያ ስራሓት ፊልምታት ናይ ኤርትራ እታ ብዝያዳ ትምስጠኒ እያ፣ ዝፈትዋ ፊልም እያ እትብላ ፊልም መን እያ? ኣነ ሕጂ ድሕሪት ኢላ ክወስደካ ድሕር ኮይነ፣ ሚሊዮን እያ ንዓይ ክሳዕ ሕጂ ኣብ ውሽጠይ። ሚሊዮኑ። ሚሊዮኑ። ስዉእ ኢሳያስ ጸጋይ ተደርሰት ብኡ እንተኣለየት። ሚሊዮኑ ከመይ መሲልካ፣ ሓደ፣ ኣብቲ እዋን እቲ ሲ ዋላ ዶብ ተሳጊራ እታ ስራሕ ኣዝያ ትምስጠኒ። ሓደ፣ ኢሳያስ ጸጋይ ነብሱ ቅለሎ ኣብቲ እዋን ሲ ኣብ ምኡ ኮይና ባዕላ እታ ክሳይ ትነግሮ ነይራ ነታ ፊልም ናብቲ ዓዲ ከይድና ብድዋርዋ ኣቲኻ፣ ውሽጢ ኣትዩ እንዳ ዓለቡ ኣጋጣሚ ስኸይድ ነይሩ ምስኦም። ሕጂ እታ ርእሲ እንታይ ነይራ? ዝንግባባ እያ ትብል ነይራ። ሕጂ እታ ዝንግባባ ታሪኽ ክሳዕ ሕጂ ወላ ካልእ ከይድካስ ታሪኽ ናህና እዩ ዝበልዎ ሰባት ኣላ ንዓ። ከም ታሪኽ ሕጂ ኣብቲ እዋን ሕሰቦ ሰዓት 4 ክትረአ ከላ እታ ፊልም ሲ ዳርጋ ከምዚ ኣብ ጎደና ሰብ ኣይትርእን ኢኻ። ፍልይቲ ትገብራ። ካልኣይ ዶብ ዝሰገረት ፊልም ንኹሉ ገጽ ሓደ እታ ኤርትራዊት መንነት ፊልም ኮይና እታ ዝንገባባ ድሓር ሚለኑ ሚለኑ ሚለና ዋላ ማዕበል እውን ድሓር ግጥሚ ውፅኢላ ዜማ ውፅኢላ ገለ ክትሪኦ ከለኻ ሕጂስ ክሳዕ ሕጂ ኣብ ውሽጠይ ደይ ወፀት ዘላ ሓደ ባህላዊት እያ፣ ናይ ገጠራዊት እያ። ንኹሉ ናይ ከበሳታት ኤርትራ ብምሉእ ትገልጽ። ብዓቢኻ ሰጊራ ከዓ ክንደይ ኣድናቖት ዘትረፈት ስለሆነ እዚኣ ንዓይ ጦብላሕታ። ጽቡቕ፣ ደስ ዝብል። ክውስኸካ እየ ሕቶ ብኣ ከሎ። ጽቡቕ። ካብቶም ኣብታ ስራሕ እቲኣ ዝተሳተፉ ተዋሳእቲ ዝያዳ ንዓኻ ዝመሰጠካ ብኣክቲኑ ይኹን ብዘንጸባረቖ ገጸ ባህሪ፣ እዚ ንዓይ ፍሉይ ዝመሰጠኒ ካራክተር ነይሩ እትብሎ መን እዩ? ዋው፣ ኣነ ጸጋ ተኽለ ሰንበት። ጽገ ተኽለ ሰንበት። ጽገ ተኽለ ሰንበት። ኦኬ። ብኣቢላ ብጫ፣ ወይዘሮ ብጫ። ወይዘሮ ብጫ። ሕጂ ወላ ክትሪኦ ከለኻ፣ ሓንሳ ሓንሳ ወላ እቲ ካራክተር ከተምጽኦ ከላ፣ እቲ ናይ ልኽበጣ ገጻ፣ ፋሻል ኤክስፕሬሽን፣ ሓደ ተዋሳኣይ ክበሃል ከሎ ሲ፣ ካብ ሓደ ኖርማል ሰብ ፍልይ ዘብሎ ሓደ እቲ ቶናሊቲ እዩ። ዳሕራይ እቲ ገጽ፣ እቲ ምንቅስቓስ ከኣ፣ ወላ እቲ ሸይና ተሲኣ ክትጸርፍ ኮላ ድብሎ ተብሎ። ያ፣ ሕጂ ያ። ኣነ ኣይ ዶንት ኖው፣ ምሸለምክዋ። ጽቡቕ። ብልጽቲ ተዋሳኢት ናይታ እዋን እሳ ጽገ። ጽቡቕ። ናስማይት ሃባ፣ ሓደ ኣፊቱ ግሩፕኩም ሚለኑ ካብ ለዓለት። ተኸታቲልካያ ኢኻ እታ ስራሕ ፊልም ሚለኑ? እዋ፣ ተኸታቲለያ። ንዓኺ ኸ ዝያዳ ካብቶም ኣብኡ ዝነበሩ ገጸ ባህሪ ንዓይ ብዝግባእ ዘንጸባርቖ ደስ ዝብለኒ ዝነበረ ተዋሳኣይ እዚ እዩ ትብልዮ መን እዩ? ኩሎም ንፉዓት እዮም። ካብኡ ናብኡ። እንደ ኣነ ካብ ሓደ ናብ ሓደ ክፈላለዩ ኣይክእልን። ኩሎም ንፉዓት እዮም፣ ግን ብዝያዳ ክብሎ ዝጸንሑ እውን ጽገ ተኽለ ሰንበት ፍልይ ትብል ኣሎ። ጽገ ተኽለ ሰንበት ብጫ። ናይ እስቲፋኖስ ካራክተርስ ከመይ ትብልዮ? እስቲፋኖስ ኮይኑ ዝዋሳእ ነበር። በያን። ኩላቶም ነናቶም ስታይል ኣለዎም። ግን ካብኡ ናብኡ እስቲፋኖስ እውን ልክዕ ከምዚ ከም ናይ ንእግሪ ዝበሎ ጦብላሕታ ኣለካ ምሽ? ዝያዳ ዝስሕበካ ተዋሳኢ እዚ ትብሎ? እዋ። ንዓኺ ኸኣ ካብቶም ዝነበሩ ትዝክርዮም እቶም ካራክተራት ልክዕ? እዋ፣ ዝክሮም። ኦ፣ ሕጂ ትዝክርዮም እንተ ደኣ ኮንክስ፣ ናይዚኣ ደስ ዝብለኒ ነይሩ ወይ ናይዚ ደስ ዝብለኒ ነይሩ ትብልዮ? ናይ ኩሎም ፈትወ ነይረ ኣነ። እሺ፣ ትፍቶ። ሕራ። ጋንታ ኣዱሊስ። መርሓባ። ኣለኹም ዶ? ኣለና። ሕራይ ቡይነ፣ ናባኻ እየ። መርሓባ። ካብተን ኣብ ኤርትራ ፊልምታት ዝፈርያ ዝያዳ ጦብላሕታ ገዲፋትለይ ወይ ድማ እዛ ደርፊ እዚኣ፣ ባዛ ሙቪ እዚኣ ዝበለጸት ኢለ ዝሓስባ ስራሕ እያ ትብላ እንታይ ኮን ትኾን? ጦብላሕታ እኳ ኩሉ እንድዩ ዘለዎ። ኣነ ኸኣ ክስቶ ክስቶ ክብለሉ ኣይክእልን እየ ማለት እዩ። ከም ሰብ ብውልቂ ክሪኦ ከለኹ ምሻሎ ብምሉኡ ክስታይ እዩ። ሓያል ስራሕ እዩ። ናይ ኣብ ኤርትራ ዝስራሕ ሓያል ስራሕ እዩ። ካብኡ ናብኡ ግን ግድን እንድሕር ኮይኑ፣ ፊልም ትማሊ፣ ክስታይ ያ፣ ፊልም ትማሊ። ፊልም ትማሊ እውን፣ ትማሊ ብኢሳያስ ጸጋይ ተደሪሳ ዝተኣለየት እያ። ነፍስሄር ኢሳያስ ጸጋይ። ጽቡቕ። ንባዕሉ እቲ ከም መጀመርያ እቲ ናይ ሰውራ ዝሓለፈ ኣብ ህዝቢ ክስታይ ከተውፅኦ ከለኻ ናይ ብሓቂ እምበር ብጣዕሚ ንዓይ ከዓ ኣብኡ ክስታይ ኣለኒ። እምበር ብምሉኡ ክስታይ እዩ። ከመይ ነይርካ ኣብታ ፊልም ተቐባልነትካ? ገለ ዘረባታት ሽዑኡ ዝበዝሐ ገለ ነይሩ፣ ማለት ብግቡእ ነቲ ሰውራዊ ኣካይዳ እቲ ፊልም ኣንጸባሪቕዎ ትብል ዶ? ብናተይ ብልክዕ ማለት ፊልም ኣብ ኮፍ ኢልካ ክትነቕፎ ከተብሎ ቀሊል እንዲ፣ እንድሕር ንእሽተይ ከምዚ ናትነይ ንእሽተይ እንድሕር ፈቲንካ ግን ኣብኡ ዘሎ ሃለኽለኽ ዋላ ሕጂ በቲ ዓቕመይ ክሪኣ ከለኹ ኣነ ብጣዕሚ ከቢድ እዩ። ፊልም ትማሊ ከዓ እንደ ምሻሎ ብጣዕሚ ከቢድ እዩ ንክትሰርሖ ኣብኡ ዝሓለፈ ሃልክስ ይረኣየካ እዩ ማለት እዩ። ኣንተስ ብዚ ብዚ ንሰርሖን ምስኡ ዝስራሖን ብጣዕሚ ሃልክ ኣለዎ። ጅስ ብጣዕሚ እንደ ንዓይ ዕጉብ እየ። ፊልም ትማሊ ኣነ ብውልቀይ ዕጉብ። ጽቡቕ። ካብ ኩሎም እቶም ተዋሳእቲ በርቃውያን ተዋሳእቲ እዮም ነይሮም። ዝክሮም ኢና ሓደ ካብ ሓደ ከተውፅኦም ከማን ዘሸግረካ ተዋሳእቲ። ግን ዝያዳ ንዓይ ዝመሰጠን ተዋሳኣይ እዩ እትብሎ ኣብታ ስራሕ መን ነይሩ ወይ መን ነይራ? ካብ ኤስ ስጋብ ዜት ብምሉኦም እዮም። ክስቶ ንክስቶ ክብለሉ ይክእል። ሕራይ፣ ሳሪ፣ ካብ ለዓልናዮ ኣብ ግሩፕኩም ትማሊ ፊልም ትማሊ ተላዒላ ኣላ። ትዝክርያ ኢኺ ጽቡቅ ጌርካ ሓቂ ፊልም ትማሊ? ዝያዳ ካብቶም ኣብኦም ዝዋስኡ ዝነበሩ ተዋሳእቲ ናይ መን ገጸ ባህሪ ዝያዳ ስሕበኪ ነይሩ? ናይ ስቲፍ ሓደ ይመስል። ፍትዊ። ፍትዊ ማለት እዩ። ፍትዊ። ኦኬ፣ ጽቡቅ። ንጽገ፣ ስነ ጥበበኛ ጽገ ተኽለ ሰንበት ከመይ ትርእያ ኣብቲ ስራሕ? ማለት ሲ፣ ዘኪርክዮ ኣለኺ እቲ ናታ ኣክቲንግ ወይ እቲ ናታ ገጸ ባህሪ ገለ ትገብሮ ዝነበረ? እዋ። ጽቡቅ። ዝያዳ ኣየናይ ብልጫ ምርኣየክ ኣብ ፍትውን ካራክተር ናይ ጽገ እንታይ ነይሩ? ወሽሙ ነፍትው። ወሽሙ እያ ነይራ። ስማ እንደ ጠፊኡኒ እምበር፣ እወ፣ ወሽማ። መን ነይራ? ጽርሃ። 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 ጽርሃ ነይራ። ጽርሃን ፍትውን ማለት እዩ። ሕጂ ዝያዳ ኣየናይ ካራክተር ደስ ይብለኪ? ማለት ሲ ዝያዳ ጽርሃ ዶ ዝያዳ ክሳይ ትገብረክ ዋላ ናይ ፍትዊ? ናይ ፍትዊ። ናይ ፍትዊ። ጽቡቕ። እሺ፣ ሕራይ፣ ናባኹም ክንምለስ ኢና፣ ጉጅለ። ኣነ እዚኦም ናይ ክልቲኦም ዝበልዎን ሙቪታት ብጣዕሚ እየ ዝፈትወን መዓት። ክልቲኤን እየ ክብለን ሓሲበ ነይረ። ኣጋጣሚ ቀዲሞምኒ ማለት እዩ። ብዝያዳ ኦኬ። ግን ፊልም ትማሊ እየ ዝፈትዋ። ብጣዕሚ ፊልም ማለት እዩ። ትማሊ። ኦኬ። ሕራይ፣ ንብዩን ዕድል ክህቦ። ብዩን ከ ካብተን ዝተሰርሓ ፊልምታት ናይ ኤርትራ ዝያዳ ጦብላሕታ ዘላትካ ፊልም ወይ ድማ ንዓይ እዚኣ፣ ካብተን ካልኦት ዝያዳ ጦብላሕታ ዝገደፈትለይ ስራሕ እያ ትብላ ዘላ? ኣነ ብዙሕ ከድንቕን ክነቅፍን ዘይክእል ሰብ እየ። እታ ማይክ፣ እታ ማይክ። ክነቅፍን ከድንቕን ዘይክእል ሰብ እየ። ሕጂ እንታይ እዩ፣ ቀረባ ግዜ ናብዚ ፊልም ተሓዊሰ ዘለኹ። ኦኬ። ስለዚ ብዙሕ ተመክሮታት ኣይነበረንን፣ ቅድም ኢለ ዝጸንሐ ስለ ዝኾንኩ፣ ከም ሓሳብ መጠን ግን ከምታ ንሳ ዝገለጸታ እየ ዝገልጾ። ኦኬ። ሕራይ እምበኣርከስ ጋንታ ዳህላክ፣ ልክዑ ምስ ምንዋሕ ናይ ግዜ፣ ኣቶ በየነ እውን ኣብ ስደት ነዊሕ ግዜ ኢኻ ጌርካ ዘለኻ፣ ልዕሊ 30 ዕድመ ዝኸይድ ናይ ስደት ጻንሖት እዩ ዘለካ። ሜይቢ ምስቲ ናይ ፊልም ናይ ዓድና ናይ ኣቐዲሞም ዝነበሩ ብዙሕ ሌላ ዘይክህልውኻ ይኽእሉ ይኾኑ እዮም። ኣብ ዓውድኻ ተመርኪሰ ግን፣ ማለት ከም ክኢላ ናይ ደርፊ ማለት እዩ፣ ሙዚቃዊ ኢንስትሩመንት ንባዕሉ፣ ኣብኡ ተመርኪሰ፣ ጦብላሕታ ናይ ደርፍኻ ናትካ ኣብ ህይወትካ ማለት እዩ፣ ካብተን ኣብ ኤርትራ ዝተሰርሓ ደርፍታት፣ ኤርትራውያን ፍርያት ደርፍታትና ማለት እዩ፣ ንዓይ እትምስጠኒ ደርፊ እዛ ደርፊ እዚኣ እትብላ ጦብላሕታኻ ናይ መን ደርፊ እያ፣ ክትነግረኒ? ጽቡቕ ሓሳብ ይበሃል። ኣነ ሄለን መለስ። ናይ ሄለን መለስ። አዎ። እንታይ ትብል ደርፊ? ዘይፍቀር ኣፍቂረ። ዘይፍቀር ኣፍቂረ፣ ዘይፍቀር ኣፍቂረ። ጽቡቕ፣ ጽቡቕ። ሄቨን ከ፣ ከመይ እዩ ኣፍልጦኺ ኣብታ ደርፊ ናይ ሄለን መለስ? ጥዕምቲ እያ፣ ኣነ እውን ክፈትዋ መዓት እየ። ኦኬ። ገለ ካብ ግጥማ ሕልፍ በልያ ተትበሃል ምሓለፍክያ ዶ? ዘይፍቀር ኣፍቂረ ኣነ ተጣዒሰ። ተታሊለ። ተታሊለ፣ ተደናጊረ። እወ፣ ንሱ። ዘይፍቀር ኣፍቂረ ኣነስ ተታሊለ። ተደናጊረ። ተደናጊረ። እረ፣ ሓጅስ ከም ኣያ ካብ ዋላ ብፍሩስ ከተወጻ። ጽቡቕ። ደስ ዝብል እዩ። ብሓቂ፣ ሕራይ እምበኣር ኣነ፣ ሶሪ፣ ኣብዚኣ ከም ሓሳብሲ እንታይ እዩ፣ ማስ ከም ንእሽተይ መጠን ዝነኣስኩ ዘለኹ እዚኣቶም ኣነ እንደ። ሕጂ ሓደ፣ ሶሪ፣ ከም ሓቂሲ ደስ ዝብለካ እዘን ንኣሽቱ ደቅና ኣሕዋትና ኮፍ ኢልካ እዛ ኢንተርቴይንመንት ዓውዲ ከምዚ ገይራ እሞ ኣብ ግሪን ኣኪባ ከምዚ ምባላ ደስ እዩ ዝብለካ ብሓቂ። እቲ ምውርራስ ከምዚ እዩ። ሕጂ እንታይ እዩ ኣነ ክነግረካ ድሕር ኢልካ እዚ ፊልምታትና ሲ፣ በዓል ኣንበልብሊ፣ ጽንዓት፣ ባሕሪ፣ ስቕታ ሰማያት፣ ፈቲሐ ክምርዓወኪ፣ በዓል ሚኒስተር፣ እዚኣቶም ሕጂ ኩሎም እቶም ደረስትና በዓል ወዲ ኳዳ፣ እታ ኣደ ንገዛእ ርእሳ፣ በዓል ነጭ ዘለዋ ኩለን። ሕጂ ብምሉኡ ክትሪኦ ከለኻ እቲ ፊልምታትና ሲ ካብን ናብን ብጣዕሚ ሓደ እቶም ደረስትናን ዳይሬክተርናን ነበሩ ሲ፣ ነቲ ካራክተራት ይስእልዎ እዮም ነይሮም። ሕጂ ዝተርፍ ዘሎ ምናልባት እዞም ሕጂ ዝመፁ ዘለዉ ደረስቲ መታን መወከሲ ክኾኑ ማለት እዩ። ሕጂ እቲ ጦብላሕታ ድሕር ኢልካ ግን ፐርሰናል ኣነ ሕጂ እታ ሚሎን ይምፀያ። ሕጂ እዚ ብምሉእ እቲ ነግረካ መጀመርታ ዝነበረ እቲ ኣብኡ ነበረ ተዋሳኣይ ካብ መድረኽ ዝወፀ እዩ። ካብ መድረኽ ድራማታት ዝወፀ እዩ። ዛትስ ዋይ እቲ ፍቕሪ ነይሩ፣ እቲ ስኒት ነይሩ፣ እቲ ኢሂን ምሂን ዝያዳ ነቲ ብልጫ ስነ ጥበብ ጽቡቕ ገብሮ ነይሩ። ስለዚ ኩሉ ካብን ናብን ዝሓሸ እንዲ ነይሩ። ስለዚ በዚ ኣጋጣሚ ከስምረለን ንኹለን ከኣ። ጽቡቕ፣ ጽቡቕ ኣባህላ እዩ። ኩላትና ክንርድኦ ዘለና፣ ብፍላይ ከኣ እቶም ተረከብቲ ሕድሪ እንበሃል ዘለና፣ ነቲ ሓረግ ናይ ስነ ጥበብ ካብቶም ኣያታትና ተበጊሱ ናብዞም እንሪኦም ዘለና ኣያታትና በጺሑ፣ ንሕና እውን እቶም ንኣሽቱ ወለዶ ድማ ናቶም ኣሰር ተኸቲልና ክንከይድ ይግባእ። እቲ ግቡእ ኣሰራርሕኡ እንታይ ይመስል፣ ኣካይዳታቱ ድማ እናተወራረስና ንኽንከይድ፣ ዓውዲ ሜድያ ከምዚ ኢላ ኣኻኺባ ጠርኒፋ ነዚ ዕድል ብምፍጣራ ክብሪ ይግባእ እዩ ብሓቂ። ነቲ ናይ ዓድና ስራሓት ስነ ጥበባዊ ፍርያት ድማ ኣብ ዝለዓለ ደረጃ በጺሑ ክንሪኦ በዚ ኣጋጣሚ እዚ ከተሓሳስብ እፈቱ። እሞ ናብታ ውድድርና ሳዕስዕ ሳዕስዕ ስራሕኻ ኣይትረስዕ ዝበሃል ነገር ኣሎ። ሕራይ፣ እምበኣርከስ እታ ውድድርና እትኸውን ኩላትና ከምዚ ክንገልጾ ዝጸናሕና ነፍሲ ወከፍኩም ጠብላሕታ ፊልምታትኩም ዘለኩም ክትነግሩኒ ጸኒሕኹም፣ እትፈትውዎ ገጸ ባህሪ ወይ ድማ ንዓኹም ደስ ዝበለኩም ገጸ ባህሪ እውን ጎኒ ጎኑ ኣዛሚድኩም ነጊርኩምኒ ጸኒሕኹም። እቶም ገጸ ባህሪ ከም ተዋሳእቲ መጠን ኣባኹም ኣልቢስኩም ከተርእዩ ንኽትፍትኑ ኢኹም። እታ ውድድርና ትኸውን ዘላ እዛ ውድድር እዚኣ እያ። ስለዚ ማዕረ ክንደይ ኢኻ ንቲፋኖስ ኣብ ርእስኻ ቀሪጽካያ ወይ ድማ ንጽገ ተኽለሰንበት ኣብ ርእስኻ ቀሪጽካያ ንብጫ፣ እቲ ናታ ጦብላሕታ ብኣክቲንግ ኣሰኒኻ ክተርእየና ኢኻ፣ ርግኣለም እግሪ። ከምኡ ኸኣ ፍትዊ ክንሪኦ ኢና። ዳግማይ ኣብ ትማሊ ክንርከብ ኢና። ካብ ሚሊዮን ጸኒሕና ናብ ትማሊ ክንመጽእ ኢና። ካብ ትማሊ ጸኒሕና ድማ ካብቲ ናይ ድራማ ዓለም ወጺና ድማ ናብ ሙዚቃ ንእሽተይ ጽንብር ክንብል ኢና። ብዩነይ ብመሳርሒ ሙዚቃኻ ድዩ ገለ ነታ ናይ ሄለን መለስ ክትጻወታ ክትፍትን ኢኻ። ሄቡ ኸኣ ክትሕግዝዮ ክትፍትኒ ኢኺ ብቮካል ማለት እዩ። እዚኣ ትመስል እታ ውድድርና ብዝግባእ ዘንጸባርቖ ነቲ ካራክተር ናይ ሽዑ ዝነበረ ንዓናን ንደያኑን ከእምነና እንተ ደኣ ክኢሉ ዝያዳ ነጥቢ ዝረክብ ተወዳዳራይ ክኸውን እዩ ማለት እዩ። እዚኣ እታ ውድድርና። ወደሓንኩም፣ እቲ መድረኽ ናባኹም ክንገድፎ ኢና። ብፍትዊ እንተጀመርና። ኣዚ ድብላዕ የለን ድዩ? ናይ መንገሻ ኣዝያ። ዋ! ትበል ግጥሚ ይሃብና ድብላዕ። ተስፋ ንገብር ዝብላዕ ክንቅርበልካ ንሕና እውን በዚ ኣጋጣሚ እዚ። ተወዳደርቲ ግን ከም መወዳደሪ መስፈሪ ተባሂሉ ዝሕሰብ እንዳተዛረብና ኣይንዛረብ ሓደራ እዚኣ። ከም ተወዳደርቲ ግን ከም መወዳደሪ መስፈሪ ዝበሃል እቲ እንገብሮም ዲያሎጋት ንእሽተይ ክነውሑ ኣለዎም። ኣካል እቲ መወዳደሪ ነጥቢ ስለ ዝኾነ ማለት እዩ። ዋላ ናይ ጁባኹም ዲያሎግ ተጠቀምኩም ጸገም የብሉን። ምኽንያቱ ነቲ ካራክተር ምስቲ ምንዋሕ ግዜ እውን ምርሳዕ ነገራት ክመጽእ ስለ ዝኽእል ከምኡ ክትጥቀሙ ትኽእሉ ኢኹም። ናብቲ ዝቕጽል ክንከይድ ኢና። ሳሮን ናባኺ እየ። ብዝተኻእለ መጠን ደርፊ ንኽትደርፊ ዕድል ክህበኪ እየ። ናብ መድረኽ ክትወጺ ኢኺ። ክትጅምሪ ትኽእሊ ኢኺ። ዋላ መቐናቕንትና ኩሉ እምበር ክነጣቕዕ ኢና። እዚ ዕቤት ክሓስብ የተሳእካ ሰው። ብሓቂ፣ ብሓቂ ጽቡቕ። ደስ ዝብል። ስምዒታዊ ገብረካ። ደስ ዝብል እዩ። ሕራይ፣ ብሓቂ ደስ ዝብል ድምፂ። ኣነ እኮ ከም ባርነባስ እዝን እዝን ኢለ እንተዘይተዛረብኩ፣ ብዛዕቕመይ ብዝረኣናያ ግን ደስ ይብለካ። ዋላ እቲ ሃዋህው ደሓን ተዘናጊዕና ጸኒሕና። እቲ ፍሉት እውን ኣብ ቦትኡ እንከሎ ማለት እዩ። ዲያኑ ንእግረ መንገድኹም እቲ ክወሃብ ዘሎ ነጥብታት እናረኣኹም ክትከዱ ኣለኩም። ሕራይ ናብ ሄቨን ጆርጆ ክንከይድ ኢና። ጽርሃ ትዝክርያ ትኾኒ ኢኺ ኣብ ትማሊ ማለት እዩ። እወ። ንናይ ጽርሃ ካራክተር ከተርእይና ኢኺ። እዚ ኣብ ግምት ክኣቱ ዘለዎ ግን ዲያሎግ ልክዕ እቲ ገጸ ባህሪ ምንጽብራቕ ጥራይ ዘይኮነ ዲያሎግ እውን ሓይሊ ስለ ዘለዎ ዝያዳ ናትኪ ፈጠራ ሓዊስኪ ከኣ ዲያሎግ ሓዊስኪ ተጌርክዮ ዝበለጸ ይኸውን ማለት እዩ። መድረኽ ናባኺ ገርፎ እየ። እሺ፣ ከም ናይ ጽርሃ እኮ ከምጽኦ ኣይክእልን እየ፣ ግን በቲ ዓቕመይ ቁሩብተይ ክፍትን። ጽቡቕ። ፍትዊ፣ ምሳሕ ዶ ቅርበልካ? ኣታ ፍትዊ። ተወዲኣ። ኣይክእላን እየ፣ ኣነ ከም ናታስ ከምጽኦ ኣይክእልን እየ። ስለዚ ናይ ካልእ ካራክተር ዕድል ክንበኪ? ኣይ። ወይ ኣብ ትማሊ ትዝክርዮም ወይ ከዓ ኣብ ሚለኑ ትዝክርዮም? ኣይ፣ ከምኡ ክኸውን ዝኽእል ስለ ዘይክእል፣ በቃ፣ እዚኣ ፈቲለ። በቃ፣ ሕራይ፣ ደያኑና እውን ርኢኹማ ትኾኑ ኢኹም። ፍትዊ፣ ፍትዊ ኢልካ ነጥቢ እንተ ደኣ ኣልያታ፣ ናይ ፍትዊ ክትረኽበኪ እያ። ኦኬ፣ ደሓን። ሕራይ፣ ናብ ዝቕጽል ክንከይድ ኢና። ጉጅለ ሬድሲ፣ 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 ሬድሲ። ሬድሲ። ሕራይ፣ ሬድሲ ሚለኑ እያ ነይራ። ሚለኑ። ንእሽቶ ሓወይ ክንዲ ሓሙተይ። ሓሙተይ። ንእሽቶ ሓወይ ክንዲ ሓሙተይ። ብጫ ኢና ክንጽበያ። እዋ። ብጫ ኢና ክንሪኣ። እቲ መድረኽ ናባኻ ገዲፈ ኣለኹ። ጎ። ሕጂ በቃ ክዳን ተኸዲና ኣላ። ብኸምኡ ይቀረጽ ተዓዘብትና። ኣይ፣ ኣይ፣ ኣይ። እዋይ። ኣነ ብጫ ኣነ። መዋረዲ ክኸውን ኣብዚ ጎደቦ? ፍትዉ ዝኣክል ጅግና ወሊድካ ደኣ እሞ። እንዳ ሃብተ ስላሴ ሲ መብስቦና ዲኹም ከተብሉ? መብስቦና። ደሓን፣ ኣነ ብጫኺ ኣይኮንኩን። ከም ጠስሚ ክንጻረ ኢና። ደሓን፣ ደሓን። ንራኸብ እሞ ኣብቲ ጎልጎል። ጽቡቕ። ኣይ ናይ መሸተ ውላድ ሒዝካ ኢኻ ደኣ እሞ። እዋ፣ ኣነ ብጫ መዋረዲ ጎደቦ ክኸውን። እዋ። መሸተ ዓዲ ሒዝካስ ሶልካ ፍሰወለይ። ኣይ፣ ኣነ ብጫ ኣነ። ደሓን፣ ምጹ እሞ ክንረአ ኣብቲ ጎልጎል። መን እንዳ ብጫ፣ መን እንዳ ሃብተ ስላሴ ክንረአ ኢና። ደሓን። ገለ ክፋል። ብጣዕሚ ጽቡቕ፣ ጽቡቕ። ፕራክቲስ ተትግበር ከኣ ካልእ ነይሩ። ሕጂ ፍትዉ ድዩ ዋላ ስቲቭ? ብጫ። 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 ብጫ እሞ ኖ፣ ኖ፣ ፍትዉ ድዩ ነይሩ ስቲቭ? እስቲፋኖስ እንዲ ብዘየገድስ ግን፣ እቲ ዲያሎግ ገለ ዋላ ፍትዉ ይበሎ፣ በየነግ በሎ፣ ዲያሎግ። ችግር የለን። ዲያሎግ ክንዝክሮ ይንኽእልን ኢና። ዋ፣ እቲ ዲያሎግ ግን ተረሲዑ። ብሓቂ ንድሕሪት ተመሊስና ኢና። ዝያዳ ኣነ እውን ንብጫ ክዝክራ ክኢለ፣ ከምኡ ጥበብ፣ ጥበብ ዝሽትት ንሱ እዩ። እቶም ተረከብቲ ሕድሪ ናይቶም ተዋሳእቲ ትበሃል ዘለኹም፣ እዞም ንኣሽቱ ወለዶ ከለ ከኣኒ በዓል ኣያና እግሪ ከምዚ ክትርእይዎም ዝጸናሕኩም እዮም። ነቲ መድረኽ ንኹሉ ግዜ ቅሩባት ድሉዋት ንዝኾኑ ማለት እዩ። ካብኦም እዚ ኢና ከኣ ደሊና ማለት እዩ። ብዝያዳ ኣብ ቅድሜና ኣብ ጎንና ኮፍ ኢሎም እቲ ከውርስዎ ዝኽእሉ እሱ እዩ። ኣውሪሶምና ከኣ ናይ ብሓቂ ደጊመ ከማን ጣቕዒት ንህቦ ክብረት ይሃበኒ። ሕራይ፣ ኣስሚ፣ ናባኺ እየ። ጆኺ። ቲፎ ዓይነይ ክንፍትኖ ተይላ። ቲፎንስ እኮ ዛቲ ፍልይ ዝበለ ክስተይ እንዲ ነይሩ፣ ግን ክንፍትኖ። ኦኬ። ጆኺ። ኣደ፣ ቀሊት ዓይኑ ተሃሪሙ ኣሎ። ኣይትብከይ ኣደ፣ ኣይትብከይ። እንታይ ዘብክለኪ? ዓይኑ እኮ እዩ ተሃሪሙ። ንሕና ኸኣ ደሓን፣ ሕነና ክንፈዲ ኢና። ሕጂ ስንቂ ሒዝክልና ንበረኻ ክትመጺ ኢኺ። ምሳና ካብኡ ኮፍ ክትብሊ ኢኺ። ይኣኽለኒ ዶ? ዋው፣ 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 ዋው። እቲ ሓደ፣ እታ ሬድሲ ሲ፣ እሳ ናይ ወዲ ካራክተር። ኣነ ናይ ሰበይትስ ካብቲ ፍሉይ ዝገብሮ ሕጂ ርኢኻ እቲ። ደስ ዝብል፣ ደስ ዝብል እዩ። ኣጆኹም ግን፣ ብልክዕ ኣንጸባሪቖሞ ሬድሲ እቲ ክወሃብ ዝግብኦ ቅጥዕታት መሊኦሞ ኢለ እየ ዝኣምን። ጽቡቕ ኣካይዳ ጸኒሑ፣ ብሓቂ ናይ ኩላትኩም ብሓፈሻ ማለት እዩ። ክብረት ሃበና። እቲ ናይ ኣርት ነገር እውን፣ ኣርት ኣርት ኣሸቲትኩሞ ኢኹም። ብሓቂ ጽቡቕ ድባብ ጸኒሑ ማለት እዩ። ንሰማማዕ ንቑረብ ግዜና ኣይኮናን ነበርቲ። ንሰማማዕ ንቑረብ ግዜና ኣይኮናን ነበርቲ። መወቲና ኣይሎሚ ኣይጽባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ። ሓላፋይ እኮዩ ናይዛ ዓለም ሃብቲ። ሓላፋይ እኮዩ ናይዛ ዓለም ሃብቲ። እኮ እዩ ናይዛ ዓለም ሃብቲ። ስድራና ከነሐጉስ ኢልና ምሳና ዘይትነብር፣ ንሓውና እናተሸገረ ኣውዲቕና ንቐብር። ንስድራና ከነሐጉስ ኢልና ምሳና ዘይትነብር፣ ንሓውና እናተሸገረ ኣውዲቕና ንቐብር። እንታይ ዘሎ እዩ ግን ካብዚ ዝኸፍአ? ባዕሉ የጸብቆ ነገሩ ከይሰፍሐ። ባዕሉ የጸብቆ ነገሩ ከይሰፍሐ። ባዕሉ የጸብቆ ነገሩ ከይሰፍሐ። ታራም ታራራራ። ንሓውና ንርዳእ፣ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋዩ ኣመና ኣይንሰስዕ። ንሓውና ንርዳእ፣ ኣምላኽ ኣይንሰስዕ። ሽም ተራፋይ ብልዒ ሓላፋዩ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ፣ ሞት ኣሎ ዘይተርፍ ካብ ቅድም ዝጸንሐ። ሞት ኣሎ ዘይተርፍ ካብ ቅድም ዝጸንሐ። ሞት ኣሎ ዘይተርፍ ካብ ቅድም ዝጸንሐ። ንሰማማዕ ንቑሩብ ግዜና ኣይኮና ነበርቲ። መወቲና ኣይሎሚ ኣይጽባሕ ኣብ ሓመድ በለይቲ። ንሰማማዕ ንቑሩብ ግዜና ኣይኮና ነበርቲ። መወቲና ኣይሎሚ ኣይጽባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ። ሓላፋይ እኮዩ ናይዛ ዓለም ሃብቲ። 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 ብራቮ!